ኣብ ኮመንት ብዝሓተትኩምኒ ሕቶ መሰረት የተመሊሰኩም ዘለኹ ብዛዕባኡ ገለ ሓበሬታ ክበኩም ስለ ዝደለኹ ንሱ ከዓ እንታይ ትብል እያ እታ ኮመንት እቶም ዝመኸርናዮም ሲ ኣበይ በፂሖም ክሳብ 5 ግዜ 6 ግዜ ሪአያ እቶም ዝመኸርናዮም ሰብሲ ኣብ ምንታይ በፂሖም ሓበሬታ ደኣ ኣይትህበናን ኢኻ ትብል ሕቶ ብተደጋጋሚ ሪአያ ስለዚ ብዛዕባ እዚ ሓበሬታ ክህብ እየ መፅአ ዘለኹ ስለዚ በተን ሰለስተ ቀዳሞት ጀሚረ እቶም ኣብ ምንታይ በፂሖም ከም ዘለዉ ዝሃቡና ሓበሬታ ናባኹም ከም መሓላለፈ እየ ማለት እዩ ናይዚ ሓፍትና እዚኣ እንድሕር ዳ ሪኢኹማ 294,000 ሰባት ሪኦም ኣለዉ ሓቀኛ ዛንታ እዩ ሰብኣያ ዮናስ ሰብኣያ ምስ መሓዛኣ ዝበለ ማለት እዩ ዝዘወረ ኣብ ልዕሊ ሓዳሩ ዝበዓለገ ማለት እዩ ካብቲ ንሳ ፅቡቐላ ምስ ጓላ ወላቲ ማሓዛ ሰብኣይ ማሓዛ እውን ፅቡቀለው ግን እቲኦም ካብ ተዓዲ ወፂኦም ተተሓሒዞም ካብ ተዓዲ ወፂኦም ከም ዝኸዱ እያ ነጊራትኒ እዚኣ ጥራሕ ኢላትኒ ዘላ ንሳ እውን ፅቡቅ ከም ዘላ ኣብ ፅቡቅ ኩነታት ከም ዘላ ነጊራትኒ ብምቕፃል እዛ ኤርትራዊት ዕባይ ሱዳን ሓፍትና ብክልተ ግዜ ተበዲለ ትብል ምናልባት ሕጂ ኣብ ፌስቡክ ኣይ ክትረኽባውን ኢኹም ምክንያቱ ዝኣክል ሓገዝ ረኺበ የቀኒየለይ እታ ቪድዮ ኣውፃያ ስለ ዝበለትኒ ኣውፅያ እየ 232,000 ግን ተረኣያ ኣብዚ ብጣዕሚ ብዙሕ ሰብ ይርእዎ ብዙሕ ሰብ ከዓ ከምዚ ክሕግዛ ደው ኢሎም እዮም ንገሊኹም ኣይሃብክኹም እቶም ቀዳሞት ደወልኩም ሰባት ግን ሂቦኩም እየ ምስ ኣኮንታት ጌርኩም ኢኹም ብዙሓት ግን ብድሓር ደው ኢልኩም ክንረኽባ ኢልኩምኒ ኣይሃብክኹም ንሳ ከዓ ደሓንየ ዝኣክል ሓገዝ ረኺበ የቀኒየለይ ንዕኡ እውን ኣመስግነለይ ኢላትኒ ብጣዕሚ ኣመስግናትኩም ዘላ ዝሓፍትና ካልእ ናይዛ እንተገደፍኮስ ሓጢያት ደይኮነኒ ዝብል ናይ ሰላም ሓፍትና ኣብ ምንታይ ከም ዝበፅሐት ኣይበለትንን ሽዑ ግን መልሲ ሂባ ነራ የቀኒየለይ ኢላ ምስጋና ንዓኹም እውን ንዓይ እውን ሓዊሳ ምስጋና ኣመሓላሊፋ እያ ብሕጂ ግን ኣብ ምንታይ በፂሓ ከም ዘላ ክትነግረና ተስፋ ይገብር ማለት እዩ ብምቕፃል ናይ ዮዲት ሓፍትና እዩ ኣቦ 4 ደቂ ጉድ ጌርኒ ዝብል ሰሪሐላ ዝነበርኩ ተቐማጢት ዓባይ ብሪጣንያ ዮዲት ሓፍትና ብዙሕ ግዜ ኮንታክት ገይረ ምስኣ ፀሓሓፍ ነርና ኢና በቲ ዝሃብኩማ ኮመንት በቲ ዝሃብኩማ ምኽሪ ብጣዕሚ ፎኩስ ኢልዋ ድሓንየ ፅቡቕ ኣለኹ ትብለኒ ነራ ብድሕሪኡ ግን ናብ ኤርትራ ተፀሊእኒ ስለ ዘሎስ ናብ ኤርትራ ይኸይድ ኣለኹ ፅለት ግበሩለ ይበሎም ኢላትኒ ኣነ እውን ኣብ ሓንቲ ቪድዮ ዮዲት ሓፍትና ከምዚ ኢላትኩመላ ኢለ ኣብ ሓንቲ ቪድዮ ሰሪሐ ኣመሓላሊፈላ ነይረ ምናልባት ናብ ማይ ጮለት እያ ትኸውን ኢለ ዝሓስብ ግን ናብ ከምዚ በለትኒ ግን ንኤርትራ ይኸይድ ኣለኹ ኢለ እያ መልእኽቲ ኣመሓላሊፋ ማለት እዩ